ሰላም ምስ ኩላትኩም ይኹን። ንእሽተይ መልእኽቲ ኣለሃኒ ናይ ዛርእስቲ ኣብ ተፈታዊ ሾው ወፅያ ዘላ ገፂልና ክንሪኣ ኢና። ኩሎም ክንት ንፈስ ስለዝኾና እዚኣ ንስማዓ እስኪ ኣረ ሳምንታዊ እዩ እንታይ ዝኾነ ይሳምሊ የንበልዎ ኣይድልየናን እዩ የድልየኩም ይሙፅ ይኮና ንብል ዘለና ኖ የድልየኩም እምበር ከልዩ የብልኩም ገለ ይኮነን ከም ዘድሊ ግን ሕብረተሰብ ክፈልጦ ከም ዘድልዮ ግን ሕብረተሰብ ክርድኦ እኳ ደኣ ልዕልማን ንምሲ እሱ ከም ዘድልዮ ንሳምሊ ምኽታል ማለት ንገዛእ ነፍስኻ ምኽታል ያበቅ ንዓይ በዚ ሕጂ ዝረኣኽዎ ብሓፀረ ክነግረኩም ንሳምሊ ምኽታል ማለት ንገዛእ ነፍስኻ ሰብ ኣብ ገዛእ ነፍሱ ክነብርና ንብል ዘለና ንገዛእ ነፍስኻ ምኽታል ካልኦም ክብሎ ይክእል ማለት ኢማጂን ናይ ዓለም ሙሉእ ብሎክቼን ጥራይ ዝመስለና ነይሩ ምሽ ናይ ዓለም ሙሉእ ግን ካልእ ኮይኑ ፀኒሕና ማለት ንሕና ብዛዕባ ናይ ብሎክቼን ክኢላ ምዃኑ ኢና ንነግር ነርና ሕጂ ግን ናይ ዓለም ሙሉእ ትንፋስ ምስሉ ብፍላይ ከ እቶም ኣብ ታሕቲ ዝነብሩ ትለውጢ ዝድለ ዘሎ ከዓ ከምኡ ሕጂ እዚኣቶም ከም ኣብደዋይ ኣብ ተራኺቦም ኩሎም እዚኣ ካብ ሽወደን ንሱ ካብ ኣሜሪካ ገለ ከይዶም እንዲኦም ናብኡ ንዑ ክረኽቦ ንኩሎም ስ ናብኡ ሓዲምዎ ማለት ንድባይ እዋ ኣብኡ ከይዶም ዝምስክርዎ ዘለዎ ምስክርነት እዩ ሙሲባ ሕጂ በቃ ከም ዝበልካዮ ከም ሓደ ብፁዕ ከምዚ በቃ ኢየሱስ መድሓኒ እንዳበሉ እምነት ክሰብክሉ محمد ተንተሪዋን ያ ሰልጣነ ናይ ዓለም ሙሉእ ትንፋስ ኣብ ኢዱ ሒዙ ዘሎ ሰብ ኮይኑ ረኺብናዮ ኮያን ዝብሉካ ዘሎ ኣኽበረ ዳተዛረባ نحن نعوقو حفتينا نرد يوزسين بليز يردعني بزحاتينا بزلنا ገንዘብና زيهم كأنا بدلنا يردعني قال لك زابير يمسكن كجرماكم صلاتكم سميعوا زابير تجيركم على مسيركم صلاتكم قال علينا عايكم تدلينكم لنا على سريعكم قال سو قال واحد ويلكم بتصوري لبنا نمزع اب حدا نتاكد حجو نسمع اوكي ميبي انا توصل خالي زتبالنا جديس لزيله كنت عملت من خون خالي زتوهبنا جديله ግን እመኑኝ أنا بليونير كجبرك ميت بالنازل أنا كما خبرت برايفتلي هاي فتني هفته ما يتحز لي تم تفضلني طبق غير فضلني هفته ما يفضلني حجكم أنا طبق كود أصل زرع هو تجنزب ناي ساملي I wish كلنا خبر نجوا تنسوا زجاج روزلس I wish بمول أن إحنا نزلنا فتناتو درجة بتهنا نطبق نجوا ኦኬ ሕጂ ኣነ ከም ዝተገንዘብኩም ማለት እዩ ብዙሕ ግዜ ተቐዳዲምና ንሰብ ከምዚ ገይሮምና ክንብል ኣይንኽእልን ኢና ምክንያቱ ወዲ ሰብ ባዕሉ ዲሲዥን ገይሩ ኣብ ሓደ ነገር እንድሕር ኣትዩ እቲ ሬስፖንሲቢሊቲ ባዕሉ ክሕተተሉ ኣለዎ ባህሊት እየ ምክንያቱ ኣነ ንባዕለይ ከምዚ ዓይነት ቢዝነስ ብዙሕ ገንዘብ ኣጥፍየ ግን ንማንም ሰብ ብለይን ክገብሮ ይኽእልኒ ምክንያቱ ናቲ ሬስፖንሲቢሊቲ ኣፅኒዐ ከኣትዎ እቲ ሪስክ ዝወስዶ ዘለኹ ከዓኒ ኩላህናሲ ንሂወትናስ ባዕልና ኢና ክንሕተተላ ዘለና እዚ ከዓ ስትሪክትሊ ቢዝነስ እዩ ልክዕ ከምዚ ናይ ፒራሚድ ዝበሃል ኣሎ መብዛሕቲ ግዜ ኣብ ላዕሊ ዘለዉ ኩሉ ግዜ ገንዘብ ይገብሩ እዮም እቶም ሓደሽቲ ዝኣትዉ ብታሕቲ ዘለዉ መሃሰብ ዘይምፅኡ ከዓኒ ኩሉ ግዜ ሉዝ ተሳደይ ሜክ ማኒ እዛ ክርድአና ኣለዎ ሕጂ ዝኾነ ነገር ክትኣትዉ ከለካ ክትፈልጥ ኣለካ ማለት እዩ ባዕልኻ ክተፅንዖ ኣለካ የስ ሓቂ እዩ ፅቡቅ ገይሩ ኣብዚ ምፅኡ ሰብ ምእንቲ ብዘይ ተረድኦ ንኸይኣቱ ነቲ ቢዝነስ እንድሕር ዘይፅንዕ ኮይኑ ማለት እዩ እቲ ኩነታት ግን ዝኾነ ርስክ ትወስዶ ነገር ኣብ ዓለም ባዕልኻ ክትሕተተሉ ኣለካ እምበረ ንዝወዲ እዚ ከምዚ ገይሩና ከምዚ ቢልና ኢልካ ኣታክ ምግባርሲ ፌር ኣይኮነን ይብል ኣነ ምክንያቱ ንሱ ብግዲ ንዓዝ ዝገበር ክብለካ ይኽእልኒ ባዕልካ ፅኒዕካ ክትኣትዎ ኣለካ እንትሩሉ ከዓኒ they will make money እቶም ኣብ ላዕሊ ዘለዉ ይገብሩ ኣለዉ ገንዘብ ዳስዋይ ዝቕፅልዎ ዘለዉ ከዓ እቶም ኣብ ታሕቲ ዘለዉ ከዓ ይግድን ሉዝ ክገብሩ እዮም ዳስ ኮሚት ቢዝነስ ከምኡ ዓይነት ስትራቴጂ እዩ ዘለዎ ማለት እዩ ካልኣይ ነገር ከዓኒ ሓንቲ ነገር ክንክብል ደልየ ዘለኹ ቁርብ ከም ክርስቲያን መጠን ማለት እዩ እቶም ሓደ ክርስቲያናት ኣብኡ ስለ ዘለዉ
ነዚ ያንግስተር ማለት ነዚ ሰብኣይ ማለሲ ክብሪ ንእግዚኣብሔር ክነበለና እንድሕር ትሩሊ ጎይታ ኣብ ልብኩም እትይዎሞ በዚ ገይረ ክባርኾኩም ኢልኩም ምስ እግዚኣብሔር ዳ ክትዛረበለኩም ምስ እግዚኣብሔር ዳኣኒ ድሰርን ክትገብሩለኩም እዚ ንዓይ ድዩ ትሩሊ ናተይ ድዩ ንዓይልካ ድሃምፂኻለይ ሰብ ክንብል ኢልና ክንፅለ ንኽእል ኢና ግን እዚ ትንፋስና እዩ እዚ ኢልካ ከም ሓደ ካብ ኣምላኽ ንላዕሊ ጌርካ ክትሪኦ ግን ንሱ ቁሩብ ኣብኡ ከም ምምላኽ ኮይኑ ተራእዩኒ ማለት እዩ ኣብ ቆረብ ክንጥንቀቕ ኣለና ግን ንዝኾነ ነገር ክብል ደልየ ዘለኹ ሕጂ እስትሩ ፋክት እዩ ናይ ብሓቂ ኣብ ባንክ ገንዘብ ምቕማጥ ማለት ሕጂ ጌጋ እዩ እንዳውን ጎይታ ይነግሮም ኣሎ እናታቶም ፕሮፌት ማለት እዩ ቪድዮ ከማን ገይረ ነይረ ተኽኢልና እንድሕር ክሪፕቶ ዘይነኣምኖ ኮይና ወርቂ ኣሎ ቡሩር ኣሎ ገንዘብኩም ኣብ ቡሩርን ኣብ ወርቅን ኣውዕልዎ ምክንያቱ ተሓድሽ ሲስተም ዝመፅእ ዘሎ ንዓለም ዝኸውን ኣይኮነን ብኡኡ ብዙሕ ክገዝኡና ክፍቱን እዮም ከም ባህርያታት ኢና ክንኮንናቶም ሕጂ ብከምኡ ተቐዳዲምናት ገንዘብና ኣብቲ ኢንቨስት ክንገብሮ ንኽእል ክንገብሮ ግቡእና እዩ ምክንያቱ ታፊያት ከረንሲ ክትወድቕ እያ ዶላር እዚ ጎልድ ባክ ኣብ ከዓ ስለ ዘይኮነት ሕጂ ንሕና ክንፅልየሉ ግበአና ኣነ እዚ ናይ ምዕዶ ክህበኩም ኣይደለኹን ግን ከምቲ ኣምላኽ ዘብርህለይ ብናተይ ኤክስፒሪየንስ ዝዛረብ ዘለኹ ወርቂ ሲልቨር ክትገዝኡ ትኽእሉ ኢኹም ምስኡ ኣነ ክሪፕቶ ከዓኒ እንድሕቲ ቢዝነስ ክትኣትዎ ደሊኹም ጎይታ እንታይ እዩ ዝብለና ዘሎ XRP ፊውቸር ገንዘብ ስለ ዝኸውን you can collect some XRP you don't have to spend so much ቁሩብ ገንዘብ ጌርኩም ኣብ ክሪፕቶ ክትኣትወሉ ትኽእሉ ኢኹም መፅናዕቲ ክትገብሩ ትኽእሉ ኢኹም ሓደ ሓደ ከዓኒ እንድሕር ካንታክት ክገብሩ ንኽኢልኩም ከዓኒ ብዙሕ ዲቴይል ሓደ ሓደ ኢንፎርሜሽን ክበኩም ይኽእል እየ ከምዚ ኢልና ክንተሓጋገዝ ንኽእል ኢና እምበር ወዲ ሰብ ብባዕሉ መፅናዕቲ ገይሩ ኣብ ዝኣትዎ ክፈልጥ ኣለዎ በብዝኣተኻዮ ፌል ዝገበርካ ኣብ ሸዋ ምፂኻ ንሰብ ከምዚ ገይሮም ናክትብል ግን ጌጋ እዩ ሪስፖንስብሊቲ ክንወስደሉ ኣለና ንሕና ኣክሽን ብሓሊት እሞ እግዚኣብሔር ጎይታ ምስ ኩላህና ይኹን ወይ ተባረኩም